ትማሊ ኣብቲ ከውታ ውዑያት የእዳውኪ ጌርኪ እንግድዓይ ሃሰስ ምስ በልክኒ፣ ስምዒታተይ ፍስስ ኢሉ ኣብ ህይወተይ ኣስተማቒረዮ ዘይፈልጥ ባህታ እዩ ወሪሱኒ። ክምስ ኢልኪ እቲ ንዓመታት ናፊቐዮ ዝነበርኩ ገጽኪ ብምኹላዕ ጉዝጉዝ ብምባል ምስ ሓቖፍክኒ፣ ከም ጠስሚ ምኽኽ ኢለ ጫዕጫዕ ኢለልኪ። ኣቤት፣ ኣቤት እወ ክጥዕም። ሃዋ፣ ሃዋ፣ በጃኺ እባ ድገምኒ። ንስኺ ኣብ ጎነይ ኮፍ ምባልኪ ዝወረሰኒ ፍስሃ እኮ ቃላት ሃኒጽካ ዝግለጽ ኣይኮነን። ስምዒት ክንምገቦም እምበር ክንገልጾም ኣይተፈጥሩን። ብትዝታን ብግብርን ከም ሃገግ ዝብል ዝግኒ ሰስኹሊልናን ንመንፈስና ክንምግቦም እዮም ተዓዲሎምና። ወላ እኳ ሽዑ ከምኡ ሕቡኣን የዒንተይ ቋሕ ኣቢለ እንተ ሰኣንኩኺ፣ ምሳይ ዝገደፍክዮም ምቁር ስምዒታት ክሳብ ሕጂ የሳልዩኒ ኣለዉ። መንፈሰይ ብፍቕሪ ማሚቑ ፉሕፉሕ እዩ ዝብል ዘሎ። ኩለንትናይ ተሓዲሱ ከም መሽመሻ ዝበቖለት ዘርኢ ጠጢዑ ፍቕሪ ፍቕሪ ይሽትት ኣሎ። ፍቕሪ ጥዑም እዩ። ሓሓንሳብ ፈጣሪ ልቢ ጥራይ ፈጢሩ ዘይገድፈና ዝነበረ ይብል እየ። በቃ ክፋእ ናይ ኣእምሮና ዘይብላ ዓለም፣ ልብታት ፍቕሪ እናስተማቐረላ ዝነብረላ ዓለም ክትህሉ ይምነ። ኣብ ህይወት ከም ፍስሃ ዝተዓደለና ምቁር ነገርስ ኣሎ ዶ? ካብ ኣብ ልብኻ ባህታ ክከዓወካ ከሎ ዝዓብን ዝጥዕምን ጸጋስ እንታይ ኣሎ? ንስኺ ድማ እዚ ምቁር ስምዒት ኢኺ ገዲፍክለይ ስውር ኢልኪ። መጀመርያ ሃንደበት ካብ ዘየለ ምስ በረቕኪ፣ ኣነ እኮ እቲ ቀደም ናይ ካልኦት ምዃንኪ ቀቢጸ ግዲ ኮይነ ክደፍረኪ ዓቕሚ ኣይረኸብኩን። በንጻሩ ንስኺ ኢኺ ሃገግ ዝብል ምኡዝ ሽታኺ ጼርኪ ጽግዕ ብምባል ነቲ ደረትና ዘፍረስኪ። ትፈልጢ፣ የእምሮሲ ምስልኺ ጥራይ ኣይኮነን ሰኒዱ ዘሎ ማለት እኮ እዩ። እቲ ጥዑም ሽታኺ ህንገፍ ምስ በለኒ፣ ተተሓሒዝና ናብታ ጸባብ ክፍልኺ፣ ናብታ ቀደም ንብሕትና ንሰዓታት ስራሕ ገዲፍና ልብና ከፊትና ነዕልለላ ዝነበርና ስፍራ እዩ ወሲዱኒ። ንስኺ ኣብታ ተሽከርካሪት ኩርሲ ኮይንኪ ኮምፒተር ክትጠዋወቒ ትጸንሕኒ እሞ፣ ኣነ ድማ ነቲ ቀይሕ ሕብሪ ተቐቢኡ ኣብ ማእገርኪ ተነስኒሱ ዝነበረ ጸጉርኺ ብህድኣት እንክድህስሶ፣ ንስኺ ሽዕኡ ግልጽ ኢልኪ ክምስ ብምባል የማናይ ኢድኪ ምስ ሃብክኒ፣ ብርከይ ዓጺፈ ኣጻብዕኪ ብምስዓም ስሕብ ኣቢለ ኣብ ደረተይ ምስ ኣጸጋዕኩኺ፣ ኣሻብና ናብ ለሰታትን ዕንበባ ዘጌጸ ስፍራ ተሳጊርና ኣይርድኣንን እዩ። እቲ ኣነ ዝዝክሮስ፣ እቲ ዓቐኑ ዝሓለፈ፣ ንመንፈሰይ ሰማየ ሰማየ ዘንሳፈፈ ዕንደራ ልበይ እዩ። ኣብታ ምሸት ንኽንደይ ሰዓታት ጸኒሕና ኣይዝክሮን እየ። ወረ ብግዜን ቦታን ንድረት ኣይነበርናን። ኣብ ዝጠዓመና ከም ዝጠዓመና እናተናጠርና ኣብ ዕንደራ ኢና ኔርና። ፈንጠዝያ ጥዑም እዩ። ናይ ሓሳብ ዕንደራ፣ ዕንደራ ጥዑም እዩ። ናይ ሕልሚ ፈንጠዝያ። ሱቕ ኢልካ ትሃልል። መን ኢኻ ዝብለካ ዘይብልካ ከም ዊንታኻ ትዘልል። ከም መልኣኽቲ ሰማየ ሰማይ፣ ከም ዓሳታት ኣብ መዓሙቕ ባሕሪ፣ ኣብ ሰውሒ፣ ኣበይ ከ ዘይተብል። ሽዕኡ ኩሉ እየ በጺሐዮ፣ ጫፍ ባህታ ኣስተማቒረዮ። የግዳስ ዓለም ምሉእነት የብላን። ከም ኣመጻጽኣኺ ሃንደበት ስውር ኢኺ ኢልኪ። ክደልየኪ ቀባሕባሕ ምስ በልኩ፣ ሓደ ቀይሕ ወዲ፣ "እታ ትደልያ ዘለኻ ዋና ከም ዘለዋ ትፈልጥ ኢኻ?" "ናተይ እያ ናተይ። ኪድ ዓይንኻ ጠምቶ" ብምባል ኢዱ ናብ ኣዒንተይ ምስ ሰደደ፣ ሰም እንተበልኩስ፣ በንጻሩ ኣዒንተይ ቋሕ ኢለን ናብ ጋህዲ ዓለም መለሳኒ። ክገርመኪ፣ ሽዕኡ ኣዒንተይ በንቂርካ ኣውጽኣየን መጺእኒ። ዓይነይ ዓሚተ ናብቲ ጥዑም ስምዒት ክምለስ እኳ እንተፈተንኩ፣ ዕጭ ኢሉኒ። ኣይኮነን። ኣይኮነን ዶ ንስኺ ክትምለስኒ? ድቃስ እውን ብዓንዲ ርእሱ ኣብዩኒ ቀባሕባሕ በልኩ። ሕጂ ክሓስቦ ከለኹ ኣብታ ለይቲ ዝመጠኸለይ ፍስሃ ንመዋእል ዘሳልየኒ ኮይኑ ይስምዓኒ። ጥዑም እዩ በቃ፣ በቃ ጥዑም። እቲ ቀደም ኣብ ጎንኺ ኮይነ ዘስተማቕሮ ዝነበርኩ እውን ከምዚ ይመቅር። እሞ ብጣዕሚ እየ ዘመስግነኪ። ሓንቲ መዓልቲ ግን፣ ሓንቲ መዓልቲ እባ፣ ወላ ድሕሪ 10 ዓመት ከምዚኣ ድገምኒ። ወይለይ፣ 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 እንታይ ዘኪረ መስለኪ? እቲ እኮ ብሓንሳብ ከለና ምፍልላይ ንፍቕሪ ይቐትሎ እዩ ክትብልኒ። እቲ እኮ ምፍልላይና ሓንቲ መዓልቲ ንፍቕረይ ካብ ልብኻ መሲሑ ከውፅኦ እዩ ክትብልኒ ትዝ ይብልኒ። ፍቕርኺ ግን ኣብ ልበይ ከምቲ ድሕሪ 5 ዓመት ኣብ ከርሲ መሬት ጸኒሑ ዝበቅል ባምቦ ዝበሃል ተሪር ሻምብቆ መሰል ዘርኢ መሊሱ ደልዲሉ እዩ በቒሉ ዘሎ። ከምቲ ዘርኢ እናሻዕ እናበቖለን እናተዘርአን ዝነብር፣ ከምኡ ድማ ዘርኢ ፍቕርኺ ኣብ ልበይ እናበቖለን እናተዘርአን ከም ዝነብር ልበይ ትምስክር ኣላ። ንዘለኣለም ከፍቅረኪ እየ። ንዘለኣለም።